كاب مصحفتي كلاي قنونا بلي كيدان مصحف طبب إياسو ود سيراك معراف حاده كل طبب كاب እግዚአብሔር ይዝመጽእ كل طبب كان نزل عالم مسو يزنبر نتي ያወሰን بحر ዘሎ ሕፃ ወይ ነጠብጣብ ዝናብ ወይ نزل عالم معالتات كقصر ዝኽእል من እዩ ቁመት ሰማይ ስፍሓት ምድሪ معمق بحري عمقት طبب كندي كم زخون زفلتك منيو طباب قدم كل ነገር ተፈጥረት مستوعل ካብ ዘለዓለም ነበረ መበቆል ጥበብ ካብ ላዕለዋይ ሰማይ ቃል እግዚአብሔር እዩ መንገዲ ጥበቡን እቲ ንዘለዓለም ዝነበር ትእዛዝ እዩ መበቆል ጥበብ ካበይ ከም ዝኾነ ዝተገልጸሉ ሰብ ደሎ ነትረቂቕ ክእለታት ዝፈልጦኸ መን እዩ ፍልጠት ጥበብ ዝተገልጸሉኸ መን እዩ እቲ ዓቢ ተመክሮ ጥበብ ዝተረዳእኸ መን እዩ ኣብ ዝፋኑ ዝተቐመጠ እምብዛ ዝፍራሕ በይኑ ፈላጥ ዝኾነ ሓደ ጥራሕ ኣሎ ንጥበብ ዝፈጠራ ባዕሉ እግዚአብሔር እዩ ምስ ረኣያ ክብርቲ ምዃና ፈለጠ ንዝፈጠሮ ዘበለ ባኣመልኦ ጥበብ ዘይተዋህበቶ ወዲ ሰብ የለን ኣብቶም ዘፍቅርዋ ግና ኣብዚ ሕፍሰሳ ንእግዚአብሔር ምፍራሕ كبرن لعلنانيو زودي حاجوسن دستان كا يدفعلكا نجزيابهر مفرح نلبي حقسو نوح ادمن ملؤ حاجوسن كا يهبكا موداتاتي نجزيابهر زفرح سب سنايو بمعالتي موتون نجزيابهر كبار خويو مجمرتا طبب نجزيابهر مفرحيو نتوم أمنات جنا أمهاتن كلو ياتو وهابوم نسا كابتنتي زمن جميرا مسانايا اتزمت صولدو خا امنتو اباكا ودقيو ملات طبب مالت نግዚአብሔር مفرحيو نسا بهياباتا فصيما تعقبنا لبنا بزبهغو كله غزانان معكنان تملو زودي طبب مالت نግዚአብሔር مفرحيو بسلام بملؤ طعنان كمتنبر تغبركا طبب فلتاتن مستوعلن كم زناب تسدد نتوم زقبل وادما كبرت وسخلهم سور طباب نግዚአብሔር مفرحيو ጫና ፍራኻ ነውሕ ዕድመዩ ንእግዚአብሔር ምኽባር ካብ ኃጢአት ይርሕቕ ንእግዚአብሔር ዝፈርህ ሰብ ንቁጥዑ አርሕቑ ይሰጎ ምኽንያት ዘይብል ቁጥዓ ቅቡል ኣይኮነን ከም ተወድቕ ክገብረካ ይኽእል እዩ ተዓጊስካ ተጸበ دحار بتزغبركايو كتحقوس يخا لكع تزاربلو غيزي كسع زبصح سقبلمو بتسناي طبايكا زنا كترخبل يخا طبب بزراربا لبامات حبتاميا حتى انغنا منفساوي نمخان كام من عق حليفهم قال نجر يبلومن طببنيا كتكون تدليخا تأزازات እግዚአብሔር حلو نسخا بطبب كملأكايو نግዚአብሔር مفرح طببيو نجزا رأسون تمهرتيو نسو بأمناتن بتحتاتن حقوس نግዚአብሔር فرحيو تأزازاتو ناي تفرس زتخفافلي حسابات حيسكان بأملخ يتغرب أب قدم سب قبز ايتخون بزعباتي تبلو نجر تتنقق كي تودق مو أب رأسخا وردت كي تمتص اي تتعبه وشتلبخا تنكل سلازمل اي نግዚአብሔር كا سلازي فرح كايو እግዚአብሔር نخل مستير كا خقلصيو أب قدم قبائخا كواردكاي كاب مصحفتي كلاي قنونا بلي كيدان مصحف طبب إياسو ود سيراك معراف كلته أتودي نግዚአብሔር كتغلغل تداخينكا ገዛ ርእስኻ ንፈተና ዳሉ ቅኑዕን ዘይነቐነቕን ኩን በጊዜ ጸገምካ ኣይትተሃወኽ ኣብ እግዚአብሔር ተጸጋዕ ካብኡ
ከቶ ኣይትፈለ ኣብ መወዳእታ ዕድመኻ ድማ ከኽብረካ እዩ ዝኾነ ነገር እንተመጸካ ተቐበሎ ውርደት እውን እንተበጽሓካ ዕጉስኩን ወርቂ ብሓዊ ዝፍተን ጻድቃን ሰባት ድማ ብእቶን ውርደት እዮም ዝፍተኑ ብእግዚአብሔር ተኣመን ንሱ ኸኣ ክሕግዘካ እዩ ብቕኑዕ መንገዲ ሰጉም ተስፋ ድማ ኣብኡ ግበር ኣቱም ኩልኹም ንእግዚአብሔር እትፈርሁ ምሕረቱ ክትርእዩ ተጸበይዎ ከይትወድቁ ካብኡ ኣይትርሓቑ ኣቱም ኩልኹም ንእግዚአብሔር እትፈርሁ እመንዎ ዓስብኹም ከኣ ብርግጽ ክበኩም እዩ ኣቱም ኩልኹም ንእግዚአብሔር እትፈርሁ ዘለዓለማዊ ሓጎስን ምሕረትን ሰናይ ህያባትን ክወሃበኩም ተስፋ ግበሩ እስከ ንድሕሪት ተመሊስኩም ነቲ ናይ ጥንቲ ወለዶ ሕሰቡ ኣብ እግዚአብሔር ዝተኣመነ ሰብ እሞ ዝሓፈረ ወይ ህይወቱ ሙሉእ ንእግዚአብሔር ዘኽበረ እሞ ዝተሓድገ ወይ ከኣ ንእግዚአብሔር ጸዊዑ መልሲ ዝሰኣነ ዶ ርኢኹም ትፈልጡ እግዚአብሔር ሕያዋይን ብምሕረት ዝመልአን እዩ ሓጢአት ዝሓድግን ብመዓልቲ መከራና ዝሕልወናን ንሱ እዩ እቶም ብጊዜ ስደት ልቦም ዝመልቆም ኢዶም ዝለምስ ብኽልተ መንገዲ ዝኸዱ ሓጢአተኛታት ሰባት ወይልኦም እቲ ልቡ ዝመልቆ ፈራህ ወይልኡ እምነት ስለ ዘይብሉ ሓለዋይ ክረክብን እዩ ኣቱም ተስፋ ዝቖረጽኩም ወይልኹም እግዚአብሔር ክፈርደኩም ክመጽእ ኮሎ ደኣ እንታይ ክትገብሩ ኢኹም እቶም ንእግዚአብሔር ዝፈርህዎ ንትእዛዛቱ ኣየፍርስዎን እዮም እሞ እቶም ዘፍቀርዎ ድማ ከም ፍቓዱ ኮይኖም ክነብሩ እዮም እቶም ንእግዚአብሔር ዝፈርህዎ ዘፍቀርዎን ክሕግስዎን ይጽዕሩ ንገዛእ ርእሶም ከኣ ንሕጉ የግዝኡ እቶም ንእግዚአብሔር ዝፈርህዎ ኩሉ ሳዕ ከገልግልዎ ድልዋት እዮም ኣብ ቅድሚኡ እውን ገዛእ ርእሶም ትሕት የብሉ ዕቤት ምሕረቱ ከም ዕቤት ግርሙ እዩ እሞ ኣብ ኢድ ሰብ ካብ ምውዳቕ ኣብ ኢድ እግዚአብሔር ምውዳቕ ይበለጽ ድማ ይብሉ ካብ መጽሓፍቲ ካልኣይ ቀኖና ብሉይ ኪዳን መጽሓፍ ጥበብ ኢያሱ ወዲ ሲራክ ምዕራፍ 3 ደቀየ ንኣይ ነቦኹም ስምዑኒ ተሓሊኹም ብሰላም ምእንቲ ክትነብሩ ከምቲ ዝብለኩም ግበሩ ከመይ እግዚአብሔር ንወለዲ ኣብ ልዕሊ ደቆም ስልጣን ሂብዎም እዩ ኣደ እውን ኣብ ልዕሊ ደቃ ስልጣን ከም ዘለዋ ኣረጋጊጹ እዩ ነቦኻ እንተኽበርካ ሓጢአትካ ይስረየልካ ነደኻ እንተኽበርካ ኸኣ ብዙሕ ሃብቲ ትድልብ ነቦኻ እንተኽበርካ ሓደ መዓልቲ ደቅኻ ክሕግሱኻ እዮም እግዚአብሔር ከኣ ጸሎትካ ክሰምዕ እዩ ነቦኻ ብምኽባርን ነዴኻ ከምትሕጐስ ብምግባርን ንእግዚአብሔር እንተ ተኣዚዝካ ዕድመኻ ክነውሕ እዩ ንወለድኻ ከም ባሪኦም ኮንካ ተኣዘዞም ምርቑኡ ናባኻ ምእንቲ ክዓስል ነቦኻ ብትብሎን ብትገብሮን ኩሉ ኣኽብሮ መረቓ ወለዲ ኣባይቲ ውሉድ የጽንዕ መርገም ወላዲ ካብ ሱር መሰረቶም ይመንቁሶም ነቦይ ኣዋሪደዮ እናበልካ ኣይትከበር ከመይ ውርደት ኣቦኻ ክብርኻ ኣይኮነን ክብርኻ ካብቲ ነቦኻ ዘርአዮ ክብሪ እዩ ዝመጽእ ነዲኦም ዘየኽብሩ ውሉድ ውርደተኛታት እዮም ኣታ ወደ ነቦኻ ምስ ኣረገ ተኸናኸኖ ብህይወቱ ክሳዕ ዘሎ ድማ ብገለ ነገር እኳ ይትሕዝኖ ኣእምሮኡ እንተያጥፍአ እውን ተዓገሶ ንስኻ ጥዑይን ሓያልን ስለ ዝኾንካ ይትንዓቆ እቲ ንወላዲኻ ዝገበርካዮ ሕያውነት እግዚአብሔር ኣይርስዖን እዩ ሓጢአትካ ንኽድምስሰልካ ክሕግዘካ እዩ መከራ እንተወደቕካ እግዚአብሔር ነቲ ዝገበርካዮ ሕያውነት ክዝክሮ እዩ እሞ ክሕግዘካ እዩ ሓጢአትካ ድማ ከምቲ ብሙቐት ፀሓይ ዝሓቀቕ በረድ ክሓቀቕ እዩ እቲ ነብኡ ዘይሕግዝ ንእግዚአብሔር ከም ዝጸረፈ እዩ እቲ ነዲኡ ዘቖጥዕ ብእግዚአብሔር ዝተረግመ እዩ ኣታ ወደይ ኣብ ኩሉ ዕዮኻ ትሑት ኩን እቶም ብእግዚአብሔር ቅቡላት ዝኾኑ ኸኣ ከፍቅሩኻ እዮም ኣዚኻ እንተዓብኻ ኣዚኻ ኸኣ ትሑት ኩን ሽዑ ኣብ ቅድሚ እግዚአብሔር መጎስ ክትረክብ ኢኻ ክቡራትን ውርያትን ዝኾኑ ብዙሓት ኣለዉ እግዚአብሔር ግና ምስጢሩ ንትሑታት እዩ ዝገልጸሎም ሓይሊ እግዚአብሔር ዓቢኡ ብትሑታት ከኣ ይኽበር ነቲ ንኣኻ ኣዝዩ ጽንኩር ዝኾነ ነገር
ክትርዳእ ኢልካ ይትፈትን ወይ ከዓ ነቲ ካብ ዓቕምኻ ንላዕሊ ዝኾነ ነገር ክትምርምር ኢልካ ይትፈትን ነቲ ተዋሂቡካ ዘሎ ሕጊ ኣሰላስሎ ነቲ እግዚኣብሔር ዘይገለጸልካ ነገር ክትፈልጥ ኣየድልየካን እዩ ካብ ዓቕምኻ ንላዕሊ ኣብ ዝኾነ ነገር ኢድካ ይትምለስ ከመይ ነቲ ድሮ ተዋሂቡካ ዘሎ ንገዛእ ርእሱ ካብ ዓቕሚ ርድኢት ወዲ ሰብ ንላዕሊ እዩ ብዙሓት ሰባት ብናይ ገዛእ ርእሶም ሓሳባት ተመሪሖም ይጋገዩ እቲ ጌጋ ሓሳባቶም ከዓ ነቲ ፍርዶም ናብ ጌጋ ይመርሖም ዓይኒ እንተዘይብልካ ክትሪኣ ኣይትኽእልን ኢኻ ፍልጠት እንተዘይብልካ ከዓ ጥበብ ኣሎኒ ኢልካ ኣይትዛረብ ህልኸኛ ምዃን ኣብ መወዳእታ ኣብ ስቓይ ከእትወካ እዩ ህልኽ እንተ ደኣ ትፈቱ ኮይንካ ብህልኽ ክትጠፍእ ኢኻ ህልኸኛ ሰብ መከራ ክትፀዓዓኖ እዩ ሓጢኣተኛ ሰብ ድማ ሓጢኣት ኣብ ልዕሊ ሓጢኣት ይኽመር እከይ ኣብ ኣቶም ሱር ስለ ዝሰደደ ኣብ ትዕቢተኛታት ዘሎ መከራ ፈውሲ የብሉን ፈላጣት ሰባት ካብ ምስላታት ይመሃሩ